اد فيلم كجمر ابطالهم فولترا ختما بزحات حزب قيح قدان تخدينهم حدا بعل نخبرو نعتسب بيلاخ أنتم سواد دفافي أمس واتت اتأمن دقزنا برا ساعات 10 دخلتا يخون تعزبتي بغتبت نبيلا ناب حدا جاكا يأتوا أب قدمئة عبايا تريأمو عبايا لا أخد قرب جمرت قتيلا ني إدوارد كاب تجاكا خوات تريأمو قدف نابزي تقرب عبايا خي تريأكا تبلو إدوارد جنب زي ملتي ناب عبايا حسوا يخيد بيلاخان عبايا حدا سب كلالي كمس بلتا اتاب قدمي أزنبرت سبيتي تبلو نجر تدقملا نبرت بيلا بت نجر تجريما نتعرقيت سبيت مستنقفتا بقطبت نايتا سبيت أكلات تغيرت إدوارد دما روحس لدد بمبال أبيدا مسعما قبدك أسات برابرت أبو أون مصدقة خوينو زغز الله هياب مسيه بامو صبوق تمنيتي من يلا بيلا أستوها هياب حيزا نبي تمرتان رحت أو أمس إدوارد تراقبمو ألال جمرو إدوارد دما أسا شمونت عمت لازم الأخي انقعدس بلكي مسبلا بيلا دما أو حج دقا بعد مخابخ عبيت بلو نسوخ أتقبل بيلو أنكو 209 عمتي ملئي بلا مو يسعامو دحرز جاكوبي متأمو عمتالو مخانو أب قربا خب سمعي نقرا زمت الله ياب منفس سبار هابلي هبامو أرتدلي تسعات ناب تحدش لغوزو غزاخت متخ متقل نكير واي خيد بسخ تتحا حيزوم ناب كلاس نمرحو خلو حفتي الوارد إليست متأمو زمت الله ياب تهبامو وسيخا إزغدان نعي كتب لتخدن يمو نمشوتو ناب تمدمنا إلا تخدت نمشوتو إدوارد سلفول تاريخ فامباير تاريخي نقرا እዚኦም ቫምፓየር ልዕሊ 3000 ዓመት ኣብ መሬት ዝነበሩ ክኾኑ ከለዉ ካብ ካልኦት ቫምፓየራት ከዓ ከም ንጉሳት ዘርኢ ቁጾር ነበሩ ኣብ ውሽጦም ሓደገኛታት ቫምፓየራት ዝሓዙ ክኾኑ ከለዉ ምስጢሮም ንኸይወፅእ ዓብ ጥንቃቐ ይገብሩ ኣብ ሓደ ወቕቲ ሃርድላይዘር ምስኦም ይሰርሕ ነበረ ኮይኑ ግን ኣብ ልዕሊ ደቂ ሰባት ብዘውርድዎ በደሪኡ ክፈላለዩ ከኣለ ቀፂሉ ኤድዋርድ ክመውት ዝደሊ ዝኾነ ይኹን ቫምፓየር ናብኦም ከም ዝኸይድ ይነግራ بيلا قدف اسكا كم زي تعللني لا مستزاربت إدوارد تقبيلو إن عايكو قد إني كل يوم كوين جن نسخ هذا النجار مستخانكن يبلا مو نسخ زخان النجار كيف تركو كتيراني كبقتلو بفلاي فيكتوريا نيجم سبيتو كتقتلن تدليا بلتو إدوارد جن كم قدمو أيك إيريكنيلو در قبلا برحرزي نابتنا بيلا استدالو بروغرام يمرحو ቤተሰብ ኤድዋርድ ድማ ዘዳልውላ ህያብ ይህብዋሞ ዋላ እውን ከም ካልኦት ቤተሰብ ሕጉስቲቱ ክንሮሳ ግን ከም ካልኦት ናይ ክሳድ ሃብል ሃበታ ቤላ ከዓ ተሓጒሳ ነቲ ህያባት ክትከፍቶ ጀመረት ኮይኑ ግን ኣብ ታህዋኽ ስለ ዝነበረት ሃንደበት ኢዳ ትሓርዶ ንሳ ከዓ ብቫምፓየራት ተኸቢባ ከም ዘላ ረሲዓ ንእሽተይ ብምባል ነቲ ነገር ቀሊል ክትገብሮ ፈተነት እዚ ነገር ግን ኣብ ጃስፐር ይሰርሕ ኣይነበረን ኤድዋርድ ድማ ጃስፐር እናተቐየረ ከም ዝመጽእ ዘሎ ስለ ዝረኣየ ንቤላ ደፍእዮ ደቐሞ ምስ ሓዊ ተሓሓዝ ኣብ መንጎ ሃርድላይዘርን ኤልን ንጃስፐር ሒዞም ይረጋግእዎ እሞ ቤላ ምስ መንደቕ ድሕሪ ምግጫዋ ዝበኣሰት ደም ስለ ዝነበረት ድማ ቀስ ብቐስ ኣብ ኩሎም ክበፅሕ ጀመረ ኣሊስ ድማ ኣነ ከኣልኩን ትብል እሞ ኩሎም ተተሓሒዞም ይወፁ ኳልትራይዘር ድማ ደም ከም ካልኦት ስለ ዘይቀይሮ ንቤላ ይሕግዛ ነበረ ቤላ ድማ ንኣኻ ብኸመይ ደም ክቕይረካ ዘይክእል ትብሎ ኳልትላይዘር ድማ ብብዝሕ ምልምማድ ከም ዝኾነ ይረድኣ ወሲኹ ከዓ ኣይትሕሰቢ ንሕና ከምዚ ንክንከውን ስለ ዝተረገምና ኢና ይብላ ቤላ ከዓ ስለዚዩ ኩልኹም ቀይሩኒ እናበልኩኹም ስቕ ትብሉ በለቶ ንሱ ከዓ ከማና ክትኮኑ እንተኮንኪ ናይ ሰብ ነብሲ መውሳድ ይኸብድ ብምባል ዝተሓከመትሉ ደም ይቃፅሎ ኤድዋርድ ድማ ድሕሪ እዚ ናይ ሎሚ ዘሰንብድ ፍጻመ ንቤላ ሒዙ ናብ ገዛ የብፅሓ ቤላ ግን ምናልባት ሎሚ ተሪፈ ክኾን ይኽእል ኮይኑ ግን ሰብ ክሳብ ዝኾንኩ ዘጋጥሙን ነገራት ንስኻ ጥራሕ ክትከላኸለለ ኣይትኽእልን ኢኻ ስለዚ ናይዚ መፍትሒ ኣነ ቅየር ጥራሕ እዩ ዘለኒ ኢላ ተዛረበቶ ኤድዋርድ ድማ ኣነ ንባዕለይ ዝስምዓኒ ዘሎ ስምዒት ኣይርድኣክን ኢሉ ክኸይድ ክብል ጠጠው ተብሎ እሞ ሎሚ ናይ መወዳእታ ናይ ልደተይ መዓልቲ ስለ ዝኾነ ናይ መወዳእታ ኸማን ሰዓመኒ ትብሎ ኤድዋርድ ድማ ይጥንቀቐላ ስለ ዝነበረ ንእሽተይ ስዒምዋ ካብቲ ከባቢ ይኸይድ ንጽባሒቱ ቤላ ንኤድዋርድ ንምርካብ ናብ ጫካ ኸደት ኤድዋርድ ድማ በቲ ትማሊ ዝተፈጠረ ጉዳይ ሓደ ነገር ገይሮም ክንተ ዝኾኑ ሲሉ ይጭነቐላ እሞ በቃ ግደፍኒ ይብላ ቤላ ግን ኣነ ምሳኻ ክኸውን እየ ዝደሊ ትብሎ እሞ ንሱ ከዓ የቋርፃ እሞ ኣነ ግን ምሳኻ ክኸውን ኣይደልኒ ኣብ ሂወትኪ ሕጂ ንመወዳእታ ግዜ ክትርኢኒ ኢሉ ሃንደበተይ ሰንብዳ
بس ጠጠው ከይበለ ከዓ ኣብ ልዕሊኺ ወልሓደ ነገር ከይትፍትኒ ነቦኺ ክትብል ክትነብሪ ይግባእኪ ኢሉ እናነበዐ ግንባራ ስዒሙ ከይትኽተሎ ነጊሩ ካብቲ ከባቢ ተሰወረ። ቤላ ግን ኣይጭክነለይኒ ሕጂ ክመጽኢ ብምባል ኣብቲ ጫካ ክትጽበዮ ወሰነት። ኮይኑ ግን ክሳብ ምሸት ኤድዋርድ ክመጽእ ኣይከኣለን። ንሳ ከዓ ደኺማ ኣብቲ ጫካ ውሽጢ ደቀሰት። ሃንደበት ከዓ ሓደ ተኹላ ናብኣ ገጹ ክቐርብ ጀመረ። እዚ ከምዚ ኢሉ ከሎ ኣቦኣ ፖላይሳ ኸቲሉ ይደልያ ነበረ። ባማ ዝተባሃለ ዓርኪ ጃኮብ ከዓ ኣብቲ ጫካ ወዲኣ ከም ዝረኸባ ይነግሮም። ቤላ ናብ ገዝኣ ድሕር ምምላሳ ዝተፈለየት ሰብ ኮነት። ንብዙሓት ኣዋርሕ ምሸት ምሸት ክትሳቀ ጀመረት። ዝበኣሰ ከዓ ካብ መሓዙታ ርሒቓ ኩሉ ግዜ ስለ ኤድዋርድ ተሓስብ ነበረት። በቢግዚኡ ናይ ኤድዋርድ ታሪክን ስለ ዘጋጠማ ነገርን ንኤሊ ትፅሕፈላ ነበረት። ኮይኑ ግን ኩሉ ግዜ ትልእኾ መልእኽቲ ንኤሊ በፅሓ ኣይነበረን። ብናይ ጓሉ ኩነታት ዝተጨነቐ ቻርሊ ከዓ ንስኽን ኣዲኽን ጃኮብ ናብ ዝነብረሉ ቦታ ክትከዱ ኣለኩም ይብላ። ኣብኡ ከዓ ብዙሕ ሰብ ክትረኽቢ ኢኺ ይብላ። ቤላ ከዓ ነቡኣ ካብዝን ላዕሊ ንዘይምጭናቕ ሎሚ ምስ መሓዝተይ ሾፒንግ ክንከይድና ኢላ ተረጋግኦ። ኣቦኣ ከዓ ሕራይ ኪዱ ኢሉ የፍቅደላ። ንምሸቱ ከዓ ቤላ ምስ ጆሲካ ኮይና ናብ ሲኒማ ኣትየን ፊልም ይሪኣ። ወዲአን እናተመለሳ ከለዋ ከዓ ቤላ ብዙሓት ኣወዳት ትዕዘብ እሞ ነቲ ቅድሚ ሕጂ ካብ ከምዚኦም ዓይነት ሰባት ኤድዋርድ ዘድሓና ተዚብላ እሞ በዚ ከዓ ሕጂ እውን ካብዚኦም ከድሕነን ኢሉ ኤድዋርድ ክመጽእ እዩ ኢላ ሓሰበት። ብቐጥታ ከዓ ናብኦም ምስ ሰምረሐት ናይ ኤድዋርድ መንፈስ ይግለጽላ እሞ ኣብ ከምዚ ዓይነት ሽግር ውሽጢ ኣይኣትነ ኢልክኒ ነበርክን ይብላ። ቤላ ግን ሰቒላ ናብቲ መራሒኦም ብምኻድ ኣብ ሞትኡ ተሰቐለት። እቲ ሰብ ከዓ ኣብ ሞትኡ ሰቒልዋ እናኸደ ከሎ ኤድዋርድ ከምዘይመጽእ ተረዲእዋ ንኽመልሳ ተዛረበቶ። ብድሕሪ ግን ቤላ ንኤድዋርድ ንምርሳዕ ትውስን እሞ ክልተ ሞቶ ሒዛ ናብ ጃኮብ ገዛ ምርሐት። ጃኮብ ከዓ ንቤላ ብምርኣይ ደስ ይብሎ። ቤላ ከዓ ምናልባት ግዜ ክረክብ ይኽእል ኢላ ብምሕሳብ ክልተ ዝተበላሸው ሞቶ ሒዛ ከም ዝመጸት ነገረቶ። ወሲኻ ከዓ ዝተበላሸው ነገራት ክተዕሪ ደስ ይዝብለካ በለቶ። ጃኮብ ከዓ ቤላ ስለ ዝኾነቶ ሽክር የብሉን ብሓደ ክንሰርሖ ኢና ኢሉ ብሓሳባ ይሰማዕ። በዚ ከዓ ነተን ሞቶ ከውርደን ከሎ ጽናሕ ክሕግዘካ ከቢድ ኢላ ናብኡ ቀረበት። ንሱ ግን ብቐሊል እዩ ነተን ሞቶ ከውርደን ዝኽኣለ። ቤላ ከዓ በቲ ነገር ተገሪማ ገና ኣብ 16 ዕድሜኻ ነዚ ብኸመይ ክትገብሮ ክኢልካ በለቶ። ጃኮብ ከዓ ዕድመኮ ስቑኢሉ ቁፅሪ ብምባል ነተን ሞቶ ክዕሪ ጀመረ። ቤላ ከዓ ምስ ጃኮብ ብምዃና ብዝተወሰነ ጭንቀታ ቅልል ክብላ ጀመረ። ሓደ መዓልቲ ግን ጃኮብ ነተን ሞቶ ይዕርየን እሞ ንቤላ ከለማመዳ ጀመረ። ብኸመይ ከም ተዝውር የርእያ እሞ የበግሳ። ቤላ ከዓ ንዝተወሰነ ድሕሪ ንዝወራ ካብታ ሞቶ ወደቐት። ጃኮብ ከዓ ሰንቢዱ ናብኣ ይመጽእ። ኣብ ርእሳ ደም ስለ ዝነበረት ከዓ ጃኮብ ክዳኑ ውፅኡ ኣብ ቁስላ ይገብረላ። ቤላ ከዓ ብተግባር ተሓጒሳ ካብ ግዜ ናብ ግዜ ጽቡቕ እናኾነ ይመጽእ ከም ዘሎ ነገረቶ። ጃኮብ ከዓ ከምስ ብምባል እቲ ሓደጋ እዩ ዝኸውን ከም ዝዘዛርበክ ዘሎ ብምባል ደጊፊ ይወስታ። ንጽፉ ሒዙ ናብ ቤት ትምህርታ ምስ ከደት መሓዙታ ስለቲ ብጫካ ዝረኣይዎ ዓብ ተኽላ ይዕልሉ ነበሩ። ቤላ ከዓ ኮፍ ኢላ ኸላ ማይክ ዝተባሃለ መሓዝኣ ሎምስ ፊልም ስከነርአ ኢሉ ይሓታ። ቤላ እውን ወላ ሓደ ሽግር የብሉን ኢላ ምስ መለሰት ማይክ ከዓ ኣብ ቀረባ እዋን ዝወፅእ ጽቡቕ ናይ ሮማንስ ፊልሚ ኣሎ ኢሉ ይነግራ። ቤላ ከዓ ዝሓሰቦ ነገር ስለ ዝተረድአት ኣነ ሮማንስ ፊልም ኣይፈቱኒ ንምንታይ ኣክሽን ፊልም ዘይንርኢ ትብሎ። በዚ ከዓ ሓሳቡ ቀየረቶ። ንምሸቱ ቤላ ትኬት ክትቆርጽ ምስ ከደት ጃኮብ ማይክ ከደሉ ስለ ዝተለየ እቲ ፊልም ኮርኤ ይፈልጥ ጽቡቕ ኣይኮነን ይብሎ። ማይክ ከዓ ብሪክኡ ንስኻ እውን እኮ ዕድሜኻ ንከምዚ ዓይነት ፊልም ኣይበፅሐን ይብሎ። ብከምዚ እናተጨቃጨቁ ከዓ ቤላ ነቲ ትኬት ሒዛ መፀት። ኣብ ውሽጢ ኣትዮም ፊልም እናረኣዩ ከለዉ ክልቲኦም ክጭብጦም ኢሎም ኣእዳዎም ዘርጊሖም ነበሩ። ቤላ ግን ነዚ ከም ምግባር ኣእዳዋ ጣሚራ ምርኣይ ቀጸለት። ማይክ ነዚ ፊልም ስለ ዝፈርሖ ተሲኡ ናብ ሽቃቅ ኣምርሐ። ጃኮብ ከዓ ብተግባሩ እናሰሓቀ ካልእ መዓልቲ ግን ኣክሽን ፊልም ክርኢ ከሎ ዘሰሓቅ ሒዝክንዕ ይብላ። ብተወሳኺ ኢዳ ክሕዛ ክብል ቤላ ተፈንዎ እሞ ጃኮብ ከዓ ሕጂ እውን ነዚ ሰብኣይ ረሳዕክዮን ምሽ ደይሉ ይሓርቕ። ማይክ ከዓ ካብ ሽቃቅ ወፂ ይመፅእ እሞ ጃኮብ ከዓ ሓሪቑ ስለ ዝነበረ ምስኡ ሓደን ክልተን ይበሃል። ቤላ ከዓ ንክልቲኦም ከተረጋግእ ኢላ ናብ ጃኮብ ምስ ተፀግዐት ኣካላቱ ኣመና ይመውቕ ከም ዘሎ ረኣየት እሞ ኣካላትካ ኮ ይመውቕ ኣሎ እንታይ ኮንካ ኢኻ በለቶ። ጃኮብ ከዓ ኣነ እውን እቲ ዝፍጠር ዘሎ ነገር ኣይተረድኣንን ኢሉ ገዲፍዋ ይኸይድ። ካብታ መዓልቲ እቲኣ ድማ ቤላ ንጃኮብ ዋላ እንተደወለትሉ ቴሌፎን ከልዕላ ፈቃደኛ ኣይነበረን።
እቲ ነገር ኣመና ስለ ዘጨነቓ ኸኣ ናብ ገዝኡ ምርሐት። ጃኮብ ከዓ ጨጉሩ ተቖሪጹን ተወቂጡን ትሪኦ እሞ እንታይ ይኸውን ከም ዘሎ ሓተተቶ። ጃኮብ ከዓ ካብ ድሕር ሕጂ ኣነ ንስኽን መሓዙት ክንከውን ኣይንኽእልን ይብላ። ቤላ ከዓ ዝዛረቦ ዘሎ ነገር ከምዘይተረድኣ ምስ ነገረቶ ሳብ ምስ ኣዕርኽቱ ጃኮብ ክጽምበሮም ይነግርዎ። ንሱ ከዓ ኣነ ከም ቀደም ኣይኮንኩን ናብዚ ተመሊስኪ ትመጽእ እንተኾይንኪ ክትጎድኢ ኢኺ ኢልዋ ናብ በዓል ሳም ኣምርሐ። ቤላ ከዓ ነቲ ዝተፈጠረ ነገር ደጊማ ንኣሊስ ፀሓፈትላ። ምስ ጃኮብ ከም ዝተፈላለዩን ቀፂላ ምስ ኤድዋርድ ጽቡቕ ግዜ ናብ ዘሕለፍሉ ቦታ ከም ተመርሕ ፀሓፈትላ። ቤላ ከዓ ኣብቲ ቦታ ምስ በጽሐት ከም ቀደሙ ዘይኮነ ዝተባላሹ ረኸበቶ። ስለ ኤድዋርድ እናሓሰበት ከላ ከዓ ናይ ቪክቶርያ መሳርሕቲ ላረንት ናብ ኣይመጽእ። ንሱ ከዓ ናብዚ ዝመጸሉ ክሳብ ሕጂ ብናይ ፖሎን ቤተሰብ ትሕለው ከም ዘለኽን ኸጻርየላ ኢላያ ቪክቶርያ ልኢኻትኒ ይብላ። ወሲኹ ኣፍቃርኺ ኤድዋርድ ገዲፉ ክኸይዱ ምሽዶ ይብላ። ኮይኑ ግን መንፈስ ናይ ኤድዋርድ ይግለጸላ እሞ ኣይ ምሳይ እኮ ዘሎ ኢላ መለሰትሉ። ላውረንት ከዓ ቀጺሉ ሕጂ ሓላው ይብልክን ቪክቶርያ ከዓ ሕነ ክትፈዲ ስለትደሊ ክትሞቲ ትደልየክንያ ስለዚ ካብዚ ኩሉ ነገር ኣነ ክገላግለኪ ይብላ። ብተወሳኺ ኣጆኺ ብዙሕ ኣየሕምምኒው ቀልጢፈ ይቃትለኪ ኢሉ የረድኣ። ቤላ ከዓ ሕራይ ክወሮ ኢላ ዓይና ሸፈነት። ኮይኑ ግን ሓደ ዘይተሓሰበ ነገር ሃንደበት ይኸውን። እቲ ቅድሚ ሕጂ ዘድሓና ተኹላ ቀሲሉ ካብቲ ጫካ ይወፅእ እሞ ኣብ ቅድሚኦም ጠጠው በለ። ቀስ ብቐስ ከዓ እቶም ካልኦት ተኹላታት ውፅእ ውፅእ ምስ በሉ ላውረንት እግሪ ያውፅኒ ብምባል ይሃድም። እቶም ተኳሉ ከዓ ነቲ ቫምፓየር እናሰዓቡ ይጎዩ። ሓደ ቡናዊ ተኹላ ከዓ ናብ ቤላ ይምርሕ እሞ ርእዋ ንዕኦም ተኸቲሉ ክጎይ ጀመረ። ላውረንት ምስቶም ተኻሉ ባእሲ ምስ ጀመረ ቤላ ከዓ ካብቲ ከባቢ እናጎየት ወፀት። ብኻልእ መዓልቲ ከዓ ንጃኮብ ንምርካብ ናብ ኣቦ ኣቤሊ ምርሐት። ቤሊ ከዓ ጃኮብ ኣብኡ ከምዘየለ ወላ እንትነገራ ቤላ ግን ይሕስዋ ከም ዘሎ ተረዲኣ ናብ መደቀሲኡ ምርሐት። ጃኮብ ከዓ ኣብ ዓራቱ ደቂሱ ረኸበቶ። እቶም የዕርኽቲ ጃኮብ ከዓ ናብኡ ምስ መፁ እንታይ ከም ጌርኩሞ ኢላ ምስ በዓል ሳም ክትጨቃጨቕ ጀመረት። ሓደ ካብኣቶም ብናይ ቤላ ዘራረባ ምስ ሰሓቐ ቤላ ሓሪቓ ብፅፊ ኣይተሃረመቶ። በዚ ከዓ ንሱ ኣካሉ ምቁፅፃር ኣብይዎ ናብ ተኹላ ይቅየር እሞ ናብ ኣገፁ ይፅካዕ። ቤላ ሰንቢዳ ናብ ገዛ እናተመለሰት ከላ ጃኮብ እውን ይመፅእ እሞ ንሱ እውን ናብ ተኹላ ይቕየር። በዚ ከዓ ክልቲኦም ናብ ተኹላ ዝተቐየሩ ተባኢሶም እናተናኸሱ ናብቲ ጫካ ምርሑ። ሳም ከዓ ንቤላ ናብ ገዛ ውሰድዋ ኢልዎም ናብቲ ጫካ ኸደ። እቶም ናይ ጃኮብ የዕርኽቲ ከዓ ንቤላ ናብ ገዛ ይምፅዋ እሞ ቅድሚ ናብ ገዛ ምእተዋ ግን ቤላ ጃኮብ እኳ ኣብ ሓደጋ ክህሉ ይኽእል እዩ ናብኡ ክንከይድ ኣለና ኢላ ትሓስብ። ንሶም ግን ጃኮብ ሓያል ስለ ዝኾነ ወል ሓደ ይከውኒ ይብልዋ። ወሲኾም ከዓ ኣብ ውሽጢ ዝነበረት ሰበይቲ ሳም ከይተፍትጠላ ነጊሮም የእትውዋ። ቤላ እቲ ነገር ዝተረድኣ ግን ንሰይቲ ሳም ምስ ረኣየት እዩ። ንሳ ከዓ ትሰንክቶ ዝነበረት ባስተ ትህቦም እሞ ቤላ ማለት ናይቲ ቫምፓየር ኣፍቃሪት ምዃና ይነግርዋ። ቤላ ከዓ ኣነ ኮ ምስ ቫምፓየር ክኾን ዝመረፅኩ ቁልጡፋት ስለ ዝኾኑ እዮም ምስ በለት እቲ ሓደ ከዓ ትቕብል ኣቢሉ ንሕና ኮ ካብኦም ንላዕሊ ዝበለፅ ቀልጣፍ ኣለና ይብላ። ኮይኑ ከዓ እቶም ዝበኣሱ ዝነበሩ ክልቲኦም እናሰሓቑ ይመፁ። እቲ ዝፀፍዓቶ ተኽላ ከዓ ይቕሬታ ይሓታ እሞ ምስ ጃኮብ ክዘራረቡ ናብቲ ገምገም ባሕሪ በሉ። ቤላ ከዓ ንስኹም ማለት እቶም ናይ ሰባ ዛብእ ኢኹም ማለት ዲ ትብሎ። ብተወሳኺ እዚ ነገር ክትቋፃፅሮ ኣይትኽእልኒ ኢላ ትሓቶ። ጃኮብ ከዓ እዚ ነገር ክውለድ ከለኹ ምሳዩ ስለዚ ክገድፈኒ ክእልኒ ይብላ። ሳም ቅድሚኦም ስለ ዝተቐየረ ዓለይቶም ከም ዝኾነን ንዕኡ ከም ዝኽተሉ ይነግራ። ቤላ ከዓ ኣነ ዝብለካ ዘለኹ ንሰባት ምጉዳእ ንምንታይ ዘይትገድፍዎ? ኣብ ቀረባ ግዜ ብድቢ ተበሊዖም ብዙሓት ሰባት እዮም ሞይቶም በለቶ። ጃኮብ ከዓ ንሕና ንሰባት ኣይንጎድእን ኢና ኮይኑ ግን ነቶም ቫምፓየር ኢና ንቐትል ይብላ። ቤላ ከዓ ክትኣምኖ ስለዘይደለየት ቫምፓየር ደኣ ንዕኹም ይቐትልኹም እንድዮም ሓያላት እንድዮም በለቶ። ጃኮብ ከዓ ንላውረንት ከመይ ገይሮም ከም ዝቐተልዎ እቲ ሓቂ ይነግራ። ቀፂሉ ከዓ ንቪክቶርያ እውን ክሳብ ዶ ከም ዘጓየይዋ ይነግራ። ኮይኑ ግን ቪክቶርያ ተመሊሳ ምምፅኣ ስለዘይተርፍ ሽዑ ከም ዝቐትልዋ ይረጋግፀላ። ንምሸቱ ከዓ ቤላ ናብ ገዝኣ ተመሊሳ ከም ዝለመደቶ ኩሉ ነገር ንኣሊስ ፀሓፈትላ። ቀፂላ ኤድዋርድ ክመፅእ እንተኮይኑ ሓደ ነገር ክትገብረላ ፍለጠታ። ኣቦኣ ምስ ሃሪሞ ዝተባሃለ ሰብ ኣብቲ ጫካ ቤላ ስለርእየ ዝበለቶ ተኹላ ይርኢ ነበሩ። ሃሪሞ ግን ኩሉ ነገር ስለ ዝፈልጥ ነቲ ርጋፅ ቻርሊ ቅድሚ ምርኣዩ የጥፍኦ። ኮይኑ ግን ቪክቶርያ ተመሊሳ መፅያ ስለ ዝነበረት ንሃሪሞ ንበይኑ ረኺባ ክተጥቅዖ ፈተነት።
جاكوب جن هندبت متيون فيكتوريا بمنكاس نهاري مو كم تفنوا يقبر أمو تأتخا فيكتوريان جاكوبون فيت نفيت كبأسو تطو يبلو جاكوب الناقوية كأطلا مسفتة فيكتوريا جن نتيرا تشكو أمو نابت بحر بمهدام نتيرا أتوات اتوم تخالو أنا وأخواتو سلزيكولو تطو يبلو بخالك بيلا نإدوارد محاسبت نابت ماي نتيرا أتوات بدحرزي معبل تلعيلو مس امني قاجوا بيلخ هلواتان ناتفت مثلنا إدوارد نرأيتها بسنبرتلو جاكوب قوتيتو غابت ما يوصعا نمشاتو جاكوب نبيلا نابغزا دحر مبتحو أبزا حالفا نغزا خيدي زبالا عاركو حاريقو قدعات كي بتحالس لساقا مخاني نكرا أبزربو أخل كسعا أمو مسكربو بيلا نزخ قبراي كإني بمبال كابتا ميكينا كتورد معتو خفتت جاكوب كأنت معتو بمأتاو أبتو خبابي فامبير كم زلون كم زشوتوتان ينكرا بيلخ بفينسترا مسرعيت نايكولن بيتسب مكينا رأيت نسخ إدوارد سمت مسيلوا بقلتوف كابتا مكينا مسوردت جاكوب تطوي بلامو أنا خابسة حليفة كدحنا كيكني بجاخينا وشتي تتوي بلا بيلخ أي تحسب نسوخ قد أني كلني لاتو نجاكوب كدفاع نوشت أتوت جاكوب كأبت خونتات أمنا يحرق بيلخ نوشت مس أتوت نأليس تطويلا رخبتا أليس بخمي كدح نخيلكي كابتو قبوكو سليل كنابتو ماي كتاتوي تراعي خدنا نيركي نمنتا خينا بسخن مقدا فتنا قتلت تفتني إلا تقايقتا بيلا جن بحاسوت نفسها قتل زيكونت تزاناقع خمز نبرت نقرا بيلا قتيلا إدوارد سلازل نقر سمي إديلات حتى أليس أي سمعن نسو بيني خون زدليلو مسكدا أفرحي حدق زدوليلات نقرا أمونغو جن أليس انتايو كلب بتجنو نزلو إلا مستزاربت جاكوب بدحري أي متأمو أتقالات كسك أريم يبلا مس أليس حدن كلتاني بهالو دحر سبيلا أبزكو كحلوة كيكالنيل كان دنير كامس بلتو جاكوب اتسمع ولا قدلي تويلو مس أليس أباسيخ أبتداليه بيلاخ أما أخلم آتا دحر مزرابا أليس نسوخم يعلو ليلا خدت أليس أبزغت نبرن تدليك كمزي تخلكلات نقرمو نابقوخ بينا خمزمت أطفلتتو جاكوب قال تمليسون كماتيخ اليوم كاو كحلوة كيده اللغ بمبال داق مايك الساعة مخفت نخلو تليفوني تقوع ما يقارتهم جاكوب نت تليفون الإلو شارل بزيلن كبرن خفت زم كيد الليلو نت تليفوني عطوه بيلاخ ماني دوي ليلان حتى تتخلى جاكوب سلاز حارقة أي تقرب النيلو من دهري ترحق أليس بيلا تقربمو أبز خمسة لخي ني إدوارد نيكيري نيري تبلا بيلاخ أمنا تحرق أمو نمنتاي كيرخبو تليفون عتي خيلان نتقايا أتخلى أليس تقارت أمو إدوارد ننبسو نمقتال نفولتن فامبايري خيد كمزلو نقرتا بيلاخ بغلتوف نس أليس بمخان كدت جاكوب منغو أتيو نخيت خيدي لمنا نساقن كتسام فقادن ينبرتن بزخ قدفاتن ألان كدت إدوارد ድማ ናብ ፎልተር ቀሪቡ ወሳኔኦም እንታይ ከም ዝኾነ ይሓቶም ንሶም ንስኻ ዓብ ሓይሊ ኣለካ ነዚ ከዓ ካብ ተባኽኖ መሰና ኮይንካ ህይወትካ ምራሕ ብምባል ይጋብዝዎ ኤድዋርድ ግን ሓሳቦም ከም ዘይቅበል ይነግሮም እሞ ይወፅእ ኣሊስ ከዓ ብቁልጡፍ መኪና እናዘወረት ቅድሚ ሰዓት 12 ምእኻሉ ኣብቲ ቦታ ክበፅሓ ከም ዘለዎም ትነግራ እንተዘይኮይኑ ግን ኤድዋርድ መዋቲ ትብላ ቤላ ከዓ ኣብቲ ቦታ ትበፅሕ እሞ ነቶም ዓመታዊ በዓል ዘኽብሩ ዝነበሩ ደፋፊኣ ወፀት ኮይኑ ግን እቲ ሰዓት 12 ይመልእ ኤድዋርድ ድማ ንነብሱ ብፀሃይ ኣቃፂሉ ክመውት ትሪኦ እሞ ንዕኡ ንምድሓን ክትጎይ ጀመረት ኣብኡ ምስ በፅሐ ድማ ዓይንኻ ክፈቶ መፅእ ኣለኹ እኮ በለቶ ኤድዋርድ ድማ ናብ ውሽጢ ሒዝዋ ይኣቱ እሞ ዝሞተት መሲልዎ ከም ዝነበረ ይነግራ ቤላ ቀፂላ ንኻልኣይ ግዜ ገዲፍካ ንኽትከይድ እንተደሊኻ ከፍቅደልካ ኣነ እውን ኣይስዕበካኒ ትብሎ እሞ ኤድዋርድ ድማ ካብ ድዕል ሕጂ ክገብሮ ኣይክእልኒ ብዘይ በኣኺ ክነብር ኣይክእልኒ ይብላ ቤላ ድማ ሽዑኡ ግን ክትከይድ ደሊኻ ነርካ በለቶ እወ ኣብቲ ሰዓት ኣብ ልዕሊኺ ተወሳኺ ጉድኣት ንኸይበፅሕ ሓሲበ ነይረ ኮይኑ ግን ከም ዝሓሰብክዎ ቀሊል ኣይነበረን ይብላ እሞ ናይ ቮልተር ሰባት ይመፁ ሓላፊኦም ከዘራርቦም ከም ዝደሊ ይነግርዎ ኤድዋርድ ድማ ኪድበል ንስኺ ይብላ እሞ ንሶም ግን ዋላ ንዓኣ ከም ዝደልያ ዘሎ ይነግርዎ ከምዝሞ ኸው ናይ ክእልኒ ኢሉ ክበኣሶም ክብል ኣሊስ ማዕፆ ከፊታ ተኣቱ እሞ ሎሚ እኮ በዓል እዩ ብሰላም እንተሕለፍናዮ ይሓይሽ ትብሎም ብድሕሪ እዚ ሓንቲ ጓል ትመፅእ እሞ ሓላፊኹም እንታይ ደኣ ደንጉኹምኒ ይብለኩም ኣሎ ሕጂ ክትከዱ ኣለኩም ኢላ ወሰደቶም
ብሂወት ኣለኺ ጽቡቕ ብምባል ርእሳ ከንብቦ ከም ዝደሊ ብምንጋር ኢዳ ይሕዛ ኮይኑ ግን ናታ ሓንጎል ከንብቦ ይከኣለን ቀፂሉ እስኪ ናታ ዓይንኸ ክትጻወርዮ ዶ ትኽእል ኢሉ ነታ ጓል ይእዝዛ ኤድዋርድ ድማ ገለ ከይትገብራ ብምሕሳብ ናብታ ጓል ምሰምርሐ ንሳ ግን ብሓይላ ተጠቂማ ከም ዝሓምም ድሕሪ ምግባራ ኣብ መሬት ከም ዝወድቕ ትገብሮ ቀፂላ ብዘለዋ ሓይሊ ርእሲ ቤላ ንምንባብ ምስ ፈተነት ወል ሓደ ክተምፅእ ኣይከኣለትን ሓላፊኦም ብዙሕ ድሕሪ ምስሓቅ ከዓ ንኹላትና ስዒራትና ስለዚ እንታይ ክገብር ኢሉ ንኻልኦት ምስ ኣማኸረ ሓደ ቫምፓየር ምስጢርና ኮ ፈሊጣቶ እያ ስለዚ ስራሕና ክንሰርሕ ኣለና ብምባል ይውስነላ እቲ ሓላፊ ቀፂሉ ፊኒክስ ንዝተባሃለ ቫምፓየር ከጥቅዓ ይእዝዞ ኮይኑ ግን ኤድዋርድ ካብ ዝወደቆ ይትስእሞ ኣብ ክንዲ ቤላ ምስቲ ቫምፓየር ክንበኣስ ጀመረ ኤድዋርድ ግን ክኽእሎ ኣይከኣልን እቲ ቫምፓየር ዕድመ ዝፀገበ ብምዃኑ ንኤድዋርድ ብኽሳዱ ሒዙ ኣብ ቅድሚ ሓላፊኦም ይገብሮ ቤላ ብወገና ግደፍ ከምኡ ትግበር እንተደሊኻ ንዓይ ቅተለኒ ኢላ ንነብሳ ንመስዋዕቲ ቅርብ ትገበረት ሓላፊኦም ከዓ ናብኣ ምስ ቀረበ ኣሊሳ መንጎ ተኣትሞ ንሳ እውን ናባና ክትቅየር እያ እቲ ንዓኹም ምንባብ ዝኣበየኩም ንዓይ ተገሊፅለይ ትብሎ ሓላፊኦም ድማ ንእሕራይ ስርዓኽዮ ክርኢ ይብላ እሞ ርእሳ ከንብብ ጀመረ ኣብ ሓደ ጫካ ከዓ ኤድዋርድ ምስ ቤላ እናጎየዩ ይሪኦም ናይ ቤላ ዓይኒ ድማ ናይ ብሓቂ ናብ ቫምፓየር ከም ዝተቐየረት ዘርኢ ነበረ በዚ ከዓ ተሓላፊ ንሎሚ ተሪፍኩም ኣለኹም ንኻልእ ግዜ ግን ከይረኽበኩም ኢልዎም ንኽኸዱ ይፍቅደሎም እናወፁ ከለዉ ከዓ ካልኦት ቫምፓየራት ብዝሕ ንዝበሉ ሰባት ንውሽጢ እናእተውዎም ረኣዩ ቤላ ከዓ ስለቲ ነገር ምስ ሓተተቶም ኣብ ውሽጢ ዝነበሩ ሰባት ክእውይ ትሰምዕ እሞ እቲ ነገር እንታይ ከም ዝነበረ ይርድኣ ንጽባሒቱ ቤላ ናብ ናይ ኤድዋርድ ገዛ ትኸይድ እሞ ንቤተሰቡ ዝደልዮ ነገር ትፈልጡ ኢኹም ስለዚ ሎሚ ውሳኔ ክትውኒ ይደሊ ኣለኹ በለቶም እቶም ቤተሰብ ከዓ ከም ዝተሰማምኡ ሓደ ብሓደ ይነግርዋ ዋላ ሮዛ ከይተረፈት ሓሳባ ከም ዝተቐበለቶ ነገረታ ኣብ መወዳእታ ከዓ ኮልክላይዘር ክልቲኹም ተፈላሊኹም ክትነብሩ ከም ዘይትኽእሉ ስለ ዝረኣኹ ኣነ እውን ኣፍቂደልኩም ኣለኹ ይብሎም ኤድዋርድ ግን በቲ ሓሳብ ከይተሰማምዐ ንቤላ ብመኪና ሒዝዋ ምኻድ ይጅምር ኣብ መንገዲ ከዓ ጃኮብ ይጽበዮ እሞ ኤድዋርድ ድማ ከዛርበኒ ስለ ዝደለዩ ብምባል ናብ ጫካ ምርሑ ኤድዋርድ ንጃኮብ ንቤላ ስለ ዝሓለወሉ ከም ዘመስግኖ ምስ ነገሮ ጃኮብ ኣብ መንጎ ኣትዩ ንኣኻይለ ይኮንኩን ይብሎ ቀፂሉ ጃኮብ ንስኺ ተቐይርኪ ኣነ ንዓኺ ክጎድአኪ ይደልኒ ይብላ ቤላ ግን ናይ መወዳእታ ውሳነኣ ምቕያር ከም ዘይትደሊ ነጊራ ካብ ክልቲኦም ንኽትመርጽ ከይገብራ ጽቡቕ ከም ዘይኮነ ብግልፂ ነገረቶ ኤድዋርድ ድማ ሰሚዕከያ ምሽኢሉ ንቤላ ክወስዳ ክብል ጃኮብ ናብ ተኹላ ይቕየር እሞ ምስ ኤድዋርድ ክበኣስ ይደሊ ቤላ ከዓ ኣብ መንጎኦም ኣትያ ክልቲኹም ክትበኣሱ እንተኾንኩም ንዓይ ክትቀትሉን ኣለኩም ኢላ ረጋግኣቶም ጃኮብ ከዓ ዓይኒ ቤላ ድሕሪ ምርኣዩ እናጎየ ካብቲ ቦታ ይኸይድ ቤላ ከዓ ልቢ ጃኮብ ዝሰበረት ኮይኑ ይስምዓ ኣብ መወዳእታ ከዓ ቤላ ሕጂ ክትቀይረኒ ይደሊ ኣለኹ በለቶ ኤድዋርድ ግን ምናልባት ሓሳባ እንተቐየረት ብምሕሳብ 5 ዓመት ዕድል ክትቦ ይሓታ ቤላ ከዓ እዚ እሞ ብዙሕ ዓመት ኢላ ትምልሰሉ ኤድዋርድ ንኽጽናኣ ስለ ዝፈልጥ ሕራይ በቃ ኣነ ባዕለይ ክቐይረክ እንተደሊኺ ሓደ ነገር ክትገብርለይ ይደሊ ኣለኹ ይብላ ቤላ ድማ ዝኾነ ይኹን ከም ትቕበሎ ምስ ነገረቶ ኤድዋርድ ቅድሚ ናብ ቫምፓየር ምቕያራ ክትምርዓዊ ከም ዝደሊ ምስ ነገራ እቲ ካልኣይ ክፋል ፊልሚ ኣብዚ ይውዳ ፍትዋት ተኸታተልቲ መደብና ብዘቕረብናልኩም ፊልሚ ዓጊብኩምን ተሰናኪዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፅ ርኢቶ ይኹን ሓበሬታ ኣብ ኮመንት ሴክሽን ኣሙጡልና ናይ ወትር ተኸታተልቲ መደብና ንምዃን ሰብስክራይብ ዘይገበርኩም ሰብስክራይብ ቦር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ